سبيتا كريستيان تسمي مريم صهيون العالم والعالم عالم ناكتك زين سبحك نباركك زين تأمنك نسألك زين سبقك نجنك زين كن لسمك قدس الساجد لك أزلك الساجد كل بركة ولك كن كل إنسان أنت وتأملك أمالك وأجزيها جاس ونقصنا جاس أملاك أنت لكل جاس قال وكل هذا نفسي سواء كان نبى كما مهارنا قدس ولك كان زي بلا أنتم مسسبت صلي كما زبلوا قدوس قدوس قدس እግዚአብሔር አምላኽና ናይ ነገስታት ንጉስ ናይ ፍጥራን ፈጣሪ ናይ ኣማልክቲ ኣምላኽ ንስኻን በይንኻ ኸሞ ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ ኣምላኽነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር ኣምላኽና ነኽብረካ ነመስግነካ ነገልግለካ ንግዛእካ ንሰግደልካ ኣለና ሰዓት ለይቲ ዝባረካልና ንስኻ ኸሞ ساعة زمانات زي أدم ما بارخلنا صلاتنا لمنانا عطانا مسواتنا مهليتنا كل دم تقبل لنا سخات ريو سخات تقبلو قبر لنا صمز دم جابير أملاخنا نبخا زتأمتنا بمنفس زعبينا تعززنا يزفت سمنا صمن صلاتنا سبعين قبر لنا أو دعمتنا بارخلنا قدسلنا إزعلت زي سلنا الكا أم مسكال تسأل كلو بمتكا نعنا هوت ذهب كان نعلتي مو تخلو سلنا يلو زبس حكان عنا ذكرنا عنا استنتنا أبيت كاتر خيبنا لنا مو كل النبض حد ما نعخان خبرين عنا دما قص كان مرأي قبرلنا ودي سم موداتو انت تصبق أي مودات كلنا تصبق لنا زب عالمنا نري أزلنا كل حما نقدر بتصبوك أير لنا معاتنا محرات قطعنا بتعقستي هوكتنا بسلام لو طلنا وقن ورا وقنا قريركا ياكل بلنا زوفرو دحن يتولنا زقشو دحن ملسلنا كلهم وليدنا النعبيه ما وداتهم ما ولدهم عبيتهم من عشهم بارخلنا وحزن زلو صانا نعلنا تميم زلو نسالنا بسقام نفس تعصرف تحالنا فحز ولا اقبلنا قدس እግዚአብሔር አምላኽና ነፍሳት አጎት ቋማት ከአቡነ አንጦኒዮስ ጸጋ ዘአብ ወለተ ሥላሴ ወለተ ሚካኤል ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍት ሃበልና ናይ አቦና ቅዱስ አንጦኒዮስ በረኸት ረድኤት ክፈለና አና ድማ ከማዓቶም ብቅንዕና ብንጽና ብሐቅ ዝመርሕ አባሃበና ብናይ አዴና ቅድስት ድንግል ማርያም አማላድነት ብናይ መላእክት ተራዳእነት ብናይ ነቢያትና ሐዋርያትን ጻድቃንን ሰማዕታትን ጸሎት አይትፈለየና ከምትና ሐዋርያት ዝመሃርካዮ ኣብ ሰማያት ትነብር አቦና እንደበልና ንጽዋዓካ ኣለና سمك يقدس منجست خاتم صاف قد كام تاب سماي كم دم أمدريخون نقلت إنجرانا لما هبنا نحن نزودولنا بدلهم كم زحدقنا لهم بدلنا نبسنا دقنا كفادنا نمبر فتنا يتونا منجستن حيلن كبر نزل علم نتكايما أمين أوزت يا مريم بناء قدس جبريل ملاك سلام تا سلام لك الله بحلنا خدنجلي خي بسجاخون دنجلي خي أدي جابير صوات قويتا سراوي سلام لك الله نسخكان السبرختي خي فركر سخون برخيو أملتس أجا جابير مساخيو أوفست داسيبلكي حاتياتنا أخسر لنا نفت ودخ إياس إسكورسس من تانا محرت لمن لنا أمين يفتح ويشريك دينام لكن مراني إسكورسس كانيكا كان سرهات يردم ساسي أبسا ولدو لبركسات إبراهان أنتم أوي كانت أوي ديا كانت ران سايروس أنات ببسمكم كنوا فتانون تهانه يرسيان يرسيكون دلوان سماعت جيو مهارن نكسوس بالعصر تغلط جيو مهارن نكسوس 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 بزحلفه محرنا بزمصن محلونا بافن منفس قدوس بنت اجزتنا مريم مهارن نكسوس بالعصر تغلطه بنت اجزتنا مريم مهارن نكسوس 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 سلام
አጽፈ ወልድ ዋህድ ወመጸረ ሕያው ዘነድ ለድንግልና ይደሉ ሰጅል ለማርያም ዘይቤ እይሰግድ መጸፍተ መብረቅ በሊበርሱ ለይረድ ተፈስሒ ማርያም ድንግል ተስጋ ወህልና ተፈሲ ማርያም ወለተ ኢያቄም ወሐና ሳንቲ ዘአሰርአች በደብረ ሲና ገሞረ ወርቅየ መስፈርቱ ለመና ማርያም ለእበይቺ ደሉ መሃና ለረድኤት የፍጡነን ዘትሰወጢ ከምባዜቃ ብጽሕ በጎንድዮ ሀበሃለኩ ጠቃ ድንግልተ ህልና ወስጋ ተፈሲ አንቀጽ ዘይተሮመን ስጋ ለነፍሰ ዘአየ ውስተ ሲኦል ይህድጋ ፍሬ ማኅፀንች ወል ይክፍለኒ ጸጋ ሀበይንብሩ ሁርያን እንግልጋ ተፈስሒ ማርያም ይደልወቺ ተፈስሖ ተፈሲ ድንግል ዘልማድች ተራሂሮሆ ገብርች ሀጥእ ሰወፀራ ይክበከለሆ ለቃላ አፉየ ተወቺ ፈቺ ጽራሆ ኦሆ ኦሆ በልእኒ ኦሆ በቤት መርአየ ኦሆ በከመርሆ ተፈሲ ማርያም ወለተ ሳራ ወርብቃ ተፈስሒ ማርያም ወለተ ሳራ ወርብቃ ተፈስሒ ማርያም ለደወለስማይነቃ ለረድኤት የፍጥነን ዘትሰወጢ ከምባዜቃ ብጽሕ በጎንድዮ ሀበሃለኩ ጠቃ ከመ ትፈጽም ለልቤ ፀሐይቃ ታልብች ምሳሌ ታልብች ምሳሌ ታልብች ምሳሌ ተፈሲ ጽርይ ዘእፍረት የብረል አሰበ ጻንሰ በጉባኤ ዘለች ድንግል ባሌ ወይ ወልዋሌ እንዘ እብል ሃሌ አንገፈንበት እምባሌም ብካይ ወወይሌ ተፈስሒ ማርያም ዘአክናፈ ንጽሕች ምንታዊ ዘአምሰጭ ቅድመም ቅያጠም ዙለአርዌ ሱራት የብሎች ላለው ምድረ ጸዋዌ መክፈል ተርእሰየ አንቲ ማርያም እንተ አልብች ምሳዊ ተፈለጠ ሊተ ኢያሱ ዘነዌ ያ ተፈሲ ማርያም መድኃኒተ አዳም ወሔዋ ርጥነ መድኃኒት ወልድች ለቁሴ ዘሃይዋ አውቅየ በሰይፍች ለጸርነዋ ሰይጣን ስሙ ለነፍስ የእድዋ ተፈስሒ እብለኪ ማርያም በከመ ገብርኤል መልአክ ቡሩክት አንቲ እምአንስት ወፍሬ ከርሥኪ ቡሩክ ለበንክስች ዘልፈን ዘሰግድ በበረቃ ስጣን ሰበስንኪ ዘምጸር የድሩክ ዘይፈቅድና ወዲ በጽባ ወሰን ተፈስሒ ማርያም ሰርጎ አሮን ሌዋዊ ተፈስሒ ማርያም ወለተ ዳዊት ሰንቃዊ ለእየ በመበቁስሊ ዳዊ ከመትህጥዮ ለጸረየ ነፍሳተ ብዙሃናዊ
በዲበ አብትር ቀሰች ቀስዌ ማርያም ዘኢያሃልቅ ትስብእትኪ ተፈሥሒ ማርያም ዘኢቀብል መዝገብኪ ተፈሥሒ ማርያም ዘኢትፌጸም ዝክረ ውዳሴኪ እትመንኒ ለገብርኪ ዘአጥረየኒ ወልድኪ እስመ አንት ሊተ ወአነዝልኪ በመኑ እትሜካ ማርያም ዘእንበልየኪ ምክየ ቀርነ ብላንቲ ብች ጸናይኩም ከርሰሜ ማርያም ጠረጴዛሁ ለቁርባነ ወንጌል የቺ ገደፍኩ ነፍስየ ወስጋየ በመኑ እከብር ማርያም ዘእንበልየኪ ክብረ ኩሉ ወጠለ ሰማይ ዘላይሉ አንቲ ውእቱ ለዳዊት ሰግራ አክሊሉ ዘሀብሩ ወይዘሃግሩ መገበሙ ወመርሆሙ ወልድኪ በሳይሉ በመኑ እትፌሳ ማርያም ዘእንበልየኪ ፍስሓ ተወለድኪ መሲሓ ከመ ለኪ ምህረተ ወፍትሐ ሰበዝየከ ርኅራኄኪ ኑናሃ ውዙዙ አጨቱ ልቡና የነካ ምንተኑ አስየች እሴተ በእንተ ኩሉ ዘገበርኪ ሊተ ማርያም ሰናይ ዘታፈቅር ምህረተ ሰብእ ወበሰተ ታቀቢ ዘዚአየ ኃጢአት አየኩ አተ ሰዓተ በሰላመ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እማንስቶ ንስኦ ቡሩክ ፍሬ ከርስኪ ፍሥሕት ኦ ማርያም ለተጸጋ እግዚአብሔር ምስሌኪ ሰላም ለኪ መንፈሳዊት ርጉዘ ማርያም በሥጋ እሳተ መለኮት መንፈስ ቅዱስ ጸለለኪ ወኃይለ ልዑል አጽንዓኪ ድንግል በህሊናኪ ወካዕበ ናሰበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእሎ ነሐስስ ናሰበቆን ወድስ ቤተ አምሪሃ ብዝሃ ለመጸባት ንጉሥ ለትነብሩ ተንሶ ወለታረመ ማእብሶ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስሙ ጸልዩ ቅድመ ሰላም ለቅድስት ድንግል መራተ አብ ወእመ በግዑ አንቲ ማርያም አንቲ ማርያም ሰናይታንቲ ማርያም ወቡሩክ ፍሬከ መድኃኔ ኩሉ ዓለም ንስግድ ወንግነይ ላቲ ንትፈሳ ወንታሰይ ባትስመም አምላኪት ድንግልናቲሃ ክልኤቲ ዛቲ ትትንቢቶም ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ
ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መጎሰ መስቀል ወሀብተ ረድኤት ወትረ ይራቅ እምኔሁ ወእምነ ኩልክሙ መሐረነ
እንተ ማርያም መሐረነ ማርያም መሐረነ ማርያም መሐረነ ክርስቶስ ሳሊለነ ማርያም ይሃወፀነ ለለሳሮ ተግባረ ደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃት ዘገበርነ በእንተ ማርያም ከመሃሪ ስረይ እግዚኦ አውርድ ምሕረተከ በላልየን እግዚኦ አቁርብ ማተከ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአዕማቲከ ኩሎሙ ክርስቶሳውያን እግዚኦ አይርፍ ነፍሰ አቡነ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዳሬ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና መንግስተ ሰማይ የውርሰና ኣውደ ዓመትና ባረኸልና ቀድሰልና እዚ ዕለት እዚ እስኻ ተበጀኸልና ብሞትካ ሞትና ሰዓርካልና ዕለት እሞ ከምዚ ንስኻ ድማ ሰዓርካልና ንሕና ድማ ናብ ሞት ዘብፅሕ ግብሪ ሓጢኣት ደጊፅና ብዓወት ክንወፅእ ድማ እስኻ ሓግዘና ኩሉ ነብፅሖ ጸሎት ነእርጎ መስዋዕትን ንጾሞ ዘለና ጾም ድማ ናባኻ ዘጠምተና እስኻ ትሪኦ እስኻ ትቕበሎ ግበረልና ወደ ተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ነብሳታ ኣግብርቲኳ ኣዕማቲከ ኣቡነ እንጦንዮስ ጸጋ ዘኣብ ወለተ ስላሴ ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብኢድ መላእኽትኻ ሓልወና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎም በደልናን ኣበሰናን ሓደገልና ካብ ክፉኣት ንሕነና እምበር ኣብ ፈተነ ይእትወና መንግስትን ሓይልን ክብርን ንዘለኣለም ኣሜን ብናይ ቅዱስ ገብርኤል መልኣኽ ሰላምታ ሰላም ለክልኹ ብሕና ከድንግል ይኸይብ ስጋኹን ድንግል ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኸ ከዓ ኣንስቲ ብርክቲ ክፍረ ከርስዎም ርኹ ወምልተ ጸጋ እግዚአብሔር ምሳኺ የፍስት ደስ በልክ ናፍቁር ወድህ ኢየሱስ ክርስቶስ እንተና ምሕረት ለምንና አሜን ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርቅ ጸሎተነ
እንስሳ መንፈሳውያን ሰባሕያን ወመዘምራን ሳሉ በእንቲአነ እስራ ወአርባዕቱ ካህናተ ሰማይኒ አይርጉ ጸሎተ ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስልክሙ ከመ ይክፍለነ መክፈልተ ወርስተ ለኩልነ ማኅበረ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይኒ አይርጉ ጸሎተ ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱስ ወኃይለ ሰአሊ ወአስተምህሪ ለነ ማርያም ወልድኪ ሳሄሎ ይክፍል አበተርህ ወገነት ወሀበተነ ዕረፍት ይክፍለነ ነሃሉ ውስተ ባቶሙ ለቅዱሳን አበተርህ ወገነት ወሀበተነ ዕረፍት ይክፍለነ ነሃሉ ውስተ ባቶሙ አበተርህ ወገነት ወሀበተነ ዕረፍት ይክፍለነ ነሃሉ ውስተ ባቶሙ ለቅዱሳን አብተራህ ወገነትን አብታጽፈ ገነትን ምስ ቅዱሳን ይክፈለና ነብሳተ አግብርቲከ አይማቲከ አቡነ አንጦንዮስ ጸጋ ዘአብ ወለተ ስላሴ ወለተ ሚካኤል ነብስ ኩሎም ሰማዕታተ ኤርትራ ናይ ነብስ ዕረፍቲ ሃበልና አውደ ዓመትና ባርከልና ቀድሰልና በሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እምታ በሰማይ ከምኡ ድማ ምድሪ ይኩን ዕለት እንጀራና ሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን አበሳናን ደገልና ካብ ክፉ አድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ አሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን
ስምዓኒ እግዚኦ ስምዓኒ እግዚኦ ጸሎትየ ጸሎትየ ሃሌሉያ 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 ወይብጻሕ ቅድሜከ ጋርየ ወይብጻሕ ቅድሜከ ጋርየ ሃሌሉያ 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 ወይትምት ገጸከ እምኔየ ወእትምት ገጸከ እምኔየ ስምዓኒ እግዚኦ ጸሎትየ ሃሌሉያ ወይብጻሕ ቅድሜከ ጋርየ ሃሌሉያ ሃሌሉያ ወይትምት ገጸከ እምኔየ በዕለተ ምንዳቤየ አስምዝነከ ሃሌሉያ ሃሌሉያ አመለተፄዋ ክፍቱነ ስምዓኒ ሃሌሉያ ሃሌሉያ ለዓለም ወለዓለም ዓለም ሃሌሉያ ዘውእቱ ብሂል ንወድሶ ለዛሎ እግዚአብሔር ልዑል ስቡሕ ወውዱስ ዘሳርዕ ኩሎ ዓለም በአሐቲከ ስቡሕ ወውዱስ ዘሳርዕ ኩሎ ዓለም በአሐቲ
Mani
እግዚአብሔር አምላክየ ዘእብልከ መዝ ጸወለየ ወኮ
ጸላእየ ወአቃቤ ትከውነኒ ወትወ ከልብከ ምእመንየ ወዘመነ ፍርቃንየ ረዳእየ ወምስካየ ወሕይወትየ ወታደነኒ ሊተ ምድር ገፋእየ ሃሌሉያ በስብሐት የዋከ ንጉሥ የዋላኪየ ሚካኤል መልአክ ስልጣን ወጽሊ በእንቲአነ ወበእንተ ነፍሰ ኩልነ መላከየ ይብሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክም ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማይ ወጻድቃን ወሰላም ለክሙ ማኅበረ ሥላሴ ግቡአን ወሰላም ለማርያም ዘእሳት ኪዳን ማኅበረ መላእክት ወሰራይነ ክርስቶስ ወእሙ ሰላም ለክሙ ለውዳሴክሙ ፍሬ ማሕሌት እምልሳንየ ቅስም ምስሌየ ሃልው ወምስሌየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎም ወአካል ለማርያም ሰላም ዘስፋትሉ ሰላም ለመላእክት ወለማኅበረ በኵር ኩሉ ጽሑፋን መልክ ወስም በሰማይ ዘላይሉ ገባርየው ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ሰላም ለአብ ዘእምቅድመ ዓለም ነጋሲ ለወልድ ሰላም ሥጋ ለማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይልየ ሥላሴ ወተወልየ ሥላሴ በስመ ሥላሴ ከከይሴ ሰላም ለኩልያቲክሙ ለውሩያን በአካል አለመኩሙ ሥላሴ አማሃ ወፀበሰሃ ንኔክሙ አሐዱ እግዚአብሔር ቃል ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኒት መስቀል ተፈጸመ
le
ማርያም ድንግል በቀራንዮ መድኃኒት መስቀል ለክብር ሚካኤል ወገብርኤል ስራፊኤል ወኪሩቤል ኡሩያን ወሩፋኤል አሚን ወራጉኤል ወሳኩኤል ወሰላም ለቅዳሴክሙ
ትጉሃነ ሰማይ ዝክሩነ በጸሎትክም ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳሙኤል ሊቃነ ዘሰማያዊ ማይፈድ እንተ በበቦ ወቀብዋ ለዛቲ አሚን ወራጉኤል ወሳጉኤል ወሰላም ለከና ፍሪክም ከመለኮነ ተማይፀነ ክርስቶስ ሚካኤል ወገብርኤል ሱራፌል ወኪሩቤል ለትሴብሕዎ ሳሉለነ አስተምሩለን ቅድመ ሰላም ለከ ሊቀ መላእክት ሚካኤል ወዲበ ሰማይ ከአዲ ለሰብእ ሳይል አሐዱ ለይባርክ ወለቃል እዝቦት ከመ ትተንብል እንተ ሥጋሁ ነበልባል እስትነግል ሰላም ለከ ንስረ እሳት ዘራማ ማህሌተ ሚካኤል ማርኢረ ዜማ ዲቤነ ስማ ለማሂበረነ ከዋላ ወፍማ ምራደች ረአልማ ወድግማ ሰላም ለሚካኤል ዘነድ ሱራሁ ይትካሃን ወትረ በበምስዋይሁ ነጐድጓደ ስብሐት